መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 11 ክፋል ዛንታ መዓስ ደኣሉ እሞ ክርህወኒ፣ ልዋም ናብቲ ምልሻ ከይዳ ናብ ኣቦኣ ክደውላ ምስ ሓተተቶ ከም ዝተቐበላ፣ እንተኾነ ናምበር ቴሌፎን ዝሓዘት ኖትቡክ ሄኖክ ሒዝዋ ከም ዝነበረ ዘኪራ ከም ዝሰንበደት፣ ናሆም ከም ዘተባብዓን ናብቲ መዓስከር ወተሃደራት ከይዶም ኣብ ሓንቲ ክፍሊ ከም ዝኣተዉን ልዋም ምስ ናሆም ክትሓድር ከም ትደሊ ነቲ ወተሃደር ነጊራቶ። ንናሆም ካብቲ ኮፍ ኢልዎ ዝነበረ ኣተንሲኣ ናብቲ ንእዲ ከም ዘውደቐቶ ተዓዚብና ነይርና። ዝቕጽል መበል 12 ክፋል እንታይ ሒዙልና ኣሎ? እስከ ብሓንሳብ ንከታተል። ናሆም ኣብቲ ንእዲ ብሕቖኡ ደቂሱ ፈዚዙ ቀው ኢሉ እዩ ዝጥምታ ነይሩ። ንሳ ድማ ኣብ ልዕሊኡ ኮይና የዕንታ ተኺላ ትጥምቶ። ናሆም፣ ትርጉም ሰብ ምሳኻ እዩ ዘሎ። ድኻመይ ኣሊኻ፣ ጸገመይ ኣቃሊልካ፣ ኩሉ ነገር ኣመዓራሪኻለይ። ሰብ ኢኻ፣ ብርግጽ ሰብ። ኣዘራርባ ልዋም ስምዒት ነይርዎ። ኣብ ዓይና ጻዕዳ ማይ ዝመስል ንብዓት ቆጺራ ነይራ። ክትዛረብ ከላ ነብሳ የንፈጥፍጥ ነይሩ። ዝሓለፈቶም ግዜ ተመሊሳ ከም ብሓድሽ ምስ ናሆም ክትደግሞም ተመነየት። ካብ ክውንነት ዝረሓቐ ምዃኑ ዘኪራ፣ ዘሎ እዋን ከም ዝበዝሕ ኣስተውዒላ፣ ዝተረፈ ግዜኣ ምስ ናሆም ክትበሊ ምስ ውሽጣ ቃል ኣተወት። ናሆም ኣብቲ ዝነበሮ ኮይኑ ንልዋም ተገሪሙ ይጥምታ ነይሩ። ኣብታ ቁሪ ቤቱ ኮይኑ ንፈጣሪ ዝለመኖ ውሑድ ኣይኮነን። ሞት ዝተመነየለን መዓልታት ምንባረን ዘኪሩ፣ ነዚ ከይሰማዕኹን ከይረኣኹን ስባ እንኳዕ ኣይሞትኩ ይብል። ቃላት ካብ ኣፉ ከውጽእ ዓቐብ ኮኖ። ናብ ጎኑ መጺኣ ብጎና ደቀሰት። እሱ እውን ካብ ሕቖኡ ናብ ጎኑ ቀይሩ ደቀሰ። ዓይኒ ንዓይኒ እናተጠማመቱ የዕልሉ ነይሮም። ኣቲ ልዋመይ፣ ኣነ ምእማን እየ ስኢነ ዘለኹ። ብሓቂ ድየ ኣብ ጎንኺ ዘለኹ? ኣእዳዉ ሰዲዱ ኣብ ምዕጉርታ ቀስ ገይሩ ዳህሰሳ። ብዓባይ ዓባይቱ ገይሩ ኣብ መንከሳ ደጋጊሙ ትንክፍ ትንክፍ የብላ። የዕንቶም ከም ንቡር ሰም ሰም ምባል ገዲፈንኦ ነይረን። ድምጺ ዘይብሉ ቋንቋ ፍቕሪ ብህዋሳቶም ከዕልሉ ጀመሩ። ምሳይ ኣለኻ። ምህላውካ ጥራይ ዘይኮነ ግን ንዓይ ከማን ከም ዝህሉ ጌርካ። ትንፋስካን ምንባርካን ኢኻ መቒልካኒ። ኖ፣ ንስኺ እምበር መቒልክኒ ኣንቲ ልዋመይ። ንስኺ ዘይትፈልጥዮ ኣብ በይነይ ክስዋኣልኪ ክንደይ ዘይተማህለልኩ። ምሳይ ኮንኪ ክትፈልጥለይ ምኽኣልኪ ምስጋናይ ደረት የብሉን ልዋመይ። ድሕሪ ሞት ማማይን ዓባየይን ንፈለማ ግዜ ተስፋ ኣስኒቕክኒ። ብንብዓቱ ንሳ እውን ነብዐት። ጽቡቕ እዮም ጸኒሖም። ናሆም ከይፈተወ እዩ ነቢዑ። ዝሓለፎ መከራ እሞ ድማ ኣጆኻ ዝብል ዘይብሉ ቅጅል ኢልዎ። ልዋም ካብቲ ዝነበረቶ መሊሳ ናብኡ ቀረበት። ኣብ ጥቓ ኣፉ ኮይና እያ ትዛረብ ነይራ። ኣዴኻ ብህይወት የላን ድያ? ኣቦኻኸ? ናሆም ሓድሽ ኣርእስቲ ከም ዝተኸፍተ ኣስተውዒሉ፣ ሕሉፉ ብዝርዝር ክነግራ ነይርዎ። መጀመርታ ግን ዝሓተተቶ ክምልስ ተዳለወ። ማማይ ቅድሚ ሳዋ ምኻደይ እያ ሞይታ። ካብ ሳዋ ምስ መጻኹ ድማ ዓባየይ ሞይታ ጸኒሓትኒ። ወላዲየይ ግን ብህይወት ኣሎ። ንዓይ ግን ዳርጋ ዘየለ እዩ። ንሱ እውን ካብ ምህላወይ ዘይምህላወይ እዩ ዝመርጽ። ወላዲታ ምማታ ከም ጎደሎ ንነብሳ ትሓስባ ነይራ። ካብኣ ዝኸፍእ ከም ዘሎ ርእያ ነብሳ ነቐፈት። ናሆም ከብዳ በልዓ። ምስ መን ደኣ ይነብር ነይሩ? ከይሓተተቶ በይና ናብ ግምት ኣተወት። ንጹር መልሲ ክትረክብ ስለ ዘይከኣለት፣ ክትረክብ እውን ስለ ዝነበራ፣ ናብ ናሆም ሕቶ ኣቕረበት። ወላዲኻ ንምንታይ ዘይምህላውካ ይመርጹ? ምስ መን ከ ትነብር ነይርካ? ኣብ በይና ኮለል ከብላ ዝጸንሐ ክልተ ሕቶታት ደርብያ መልሲ ክትሰምዕ ብህንጡይነት ናብ ናሆም ኣእዛና ጸለወት። ወላዲየይ ምስ ማማ ኣብ ተሰነይ እዮም ተላልዮም። ነጋዳይ ስለ ዝነበረ ንማማ ከስርሓኪ እየ ኢሉ ናብ ኣስመራ ኣምጺእዋ። ኣብ ትካሉ ትሰርሕ ነይራ። ብሕቡእ ምስኣ ርክብ ምስ ጀመረ ኣነ ተጠኒሰ። መታን ደቁን ሰበይቱን ከይሰምዑ ንማማ ገዛ ተኻርዩ በይና ከም ትነብር ገይሩ። ኣብቲ ፈለማ ይሕግዛ ከም ዝነበረ ኣዕሊላትኒ ነይራ። ድሓር ግን ግልጽ ምባል ኣብይዋ። ናብ ዓባየይ ከይዳ ይቕሬታ ሓቲታታ። ማማ ደገ ደገ ኢላ ስለ ዝነበረት ምስ ዓባየይ ብዙሕ ስምምዕ ኣይነበረንን። ካብታ ሰዓት ግን ተዓሪቐን ናብራ ተሓጋጊዘን ሓሊፈንኦ። ንዓይ እውን ኣምሂረን ኣብ ዝብጻሕ ኣብጺሐናኒ። ማማየ ግን ጠሊማትና። እንታይ ከም ዝኾነት ኣይፈልጥን። ሃንደበት ነብሳ ተጸንቂቑ። ክሳብ ሞት እውን በጺሓ። ኣነን ዓባየይን ንሰርሕ ስለ ዝነበርና ደሓን ሓሊፍናዮ። ካብ ሰዋ ምስ ተመለስኩ ግን ዓባየይ ድማ ጠሊማትኒ። ክነግረኪ ኣይክእልን። ናብራ ምኽኣል ስኢነዮ። ዋላ ትምህርቲ ኣቋሪጸ ተሰራሕኹ ምእኻል ኣብዩኒ። ግደ ሓቂ ፍቕርኹም በሰላ ነይርዎ። ተስፋ የድልየኒ ነይሩ ልዋመይ። በቃ ኩሉ ምስ ጸልመተኒ ናብዚ ክመጽእ ወሲነ። ልዋም ነዚ ትራጀዲ ዛንታ ክትሰምዕ እንከላ ብዘይ ምቁራጽ ትነብዕ ነይራ። ወላዲትካ ግን እንታይ ኮይና ሃንደበት ነብሳ ወዲኣ? እዛ ዘረባ ስለ ዘይተዋሕጠትላ እያ ሓቲታቶ። በቲ ኣብ ኢዳ ዝነበረ ጨርቂ ንብዓታ ኣልያ ነቲ ደኒኑ ዘዕልላ ዝነበረ ናሆም ብመንከሱ ትኽ ኣበለቶ። ማማ ስራሓ ናይ ለይቲ እዩ ነይሩ። You know፣ ናይ ለይቲ ስራሕ ትፈልጥዮ? ነብስኻ ሸጥካ ገንዘብ ምምጻእ ማለት እዩ። ብኸምዚ ዘምጸቶ ገንዘብ በሊዐ ዓብየ። ሰባት ብማማ ከዕልሉ ዝሰማዕኩላ መዓልቲ ንነብሰይ ጸሊኤ። ይትረፍ ማማ ከምኡ ክትከውን ንዓይ እውን ጌጋ ምዃኑ ንሳ እያ ምሂራትኒ። ግን ንበልዖ ምስ ሰኣነት ተገዲዳ። ማማየ ለዋህ እያ። ዓለም ግን ንለዋሃት ኣይትኸውንን እያ ልዋመይ። ኣነ ተዘይውለድ ግን ማማየ ንነብሳ ምዃና ኣይምሰኣነት። ኣነ እየ ጠንቂ። ወላዲቱ ንዕኡ ንምዕባይ ዝኸፈለቶ መስዋእቲ ዘኪሩ መሪር በኸየ። ልዋም ንዕኡ ረሪእያ ከምዚ ንዓኣ ዘጋጠማ ነብሳ ጠዘዝ ከብላ ጀመረ። ብሕሉፍ መመሊሳ ትጠዓስ። ናሆም ተስፋ ዘድልዮ ሰብ ምንባሩ ኣብታ ሰዓት ተረድኣ። ከምቲ ብናይ ትዕድልቲ ጉዳይ ዝተገርፎ ብፍቕራውን ማዕረ ክንደይ ከም ዝተገርፈ ገመተት። ደጋጊማ ንነብሳ ነቐፈት። ክንደይ ዓመት ኣብ ውሽጡ ዘሳቐየ ጉዳይ ወላዲቱ ዝዘከረ ናሆም ብቐሊሉ ዝእበድ እኮ እንተዘይነበረ፣ ልዋም ንብዓቱ ክትደርዘሉ ምስ ረኣየ፣ ነታ ዘፍቅራ ሰብ ንፈለማ ግዜ ወጽዓ ህይወቱ ከዕልላ ምብቅዑ ርእዩ ንኹሉ ገዲፉ ደሓን ኮነ። ድሕሪዚ ኣብ ክልቲኦም ድምጺ ኣይነበረን። ቋንቋ ፍቕሪ ብህዋሳት ቀጸለ። ናሆመይ፣ ሃንደበት ልዋም ክትዛረብ ጀመረት። ኩሉ ነገር ሓሊፉ እዩ። ዝሃብካኒ ተስፋ ተቐበለኒ። ካብ ሎሚ ኣነን ንስኻን ክልተ ኣይኮናን፣ ሓደ ኢና። ክንዲ ክልተ ሰብ ኮይና ግን ንህይወት ክንሕምቓ ኢና። ኣጆኻ። ኢዳ ናብ ድሕሪቲ ርእሱ ሰዲዳ ከም ቆልዓ ክትደርዘሉ ጀመረት። ናሆም እዘን ቃላት ኣብ ውሽጡ ሓሊፈን ሓይሊ ፈጠራ። ቅድሚ እቲ እዋን ባዕሉ'ዩ ተስፋ ዝፈጥር ነይሩ። ሕጂ ግን ተወሳኺ ሓይሊ ረኺቡ። ዕላሎም ዝኸልፍ ሃንደበት ማዕጾ ተዃሕኩሐ። እቲ እዋን ለይቲ እዩ ነይሩ። መን ደኣሉ ዝኹሕኩሓና እንዳበሉ ክልቲኦም ሰንበዱ። ናሆም ተሲኡ ክኸፍቶ ምስ በለ ልዋም ብኢዱ ከረው ኣቢላ ሓዘቶ። ኣይትኸፍቶን ኢኻ፣ መጀመርታ መን ኢኻ ንበሎ ኢላ ኮፍ ክብል ነጊራ መን ኢኻ ኢላ ባዕላ ሓተተት። ዝኸበርኩም ሰማዕቲ፣ መበል 12 ክፋል ዛንታ መዓስ ደኣሉ ምቁር ህይወኒ ኣብዚ ትዛዘም።